ሰብዮ ዘይጽባቐኽስ ታይ ኣለዎ ዕዮ። ዓይኒ ብርከይ ሰብዮ ሰብዮ ዘይንዓኺ ታይ ኣለዎ ዕዮ። ሕልምታተይ ሰብዮ ሰብዮ ዘይጽባቐኽስ ታይ ኣለዎ ዕዮ። ዓይኒ ብርከይ ሰብዮ ሰብዮ ዘይንዓኺ ታይ ኣለዎ ዕዮ። ሕልምታተይ ሰብዮ ሰብዮ ዘይጽባቐኽስ ታይ ኣለዎ ዕዮ። መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዛዕባ ያ ስራሕ ኣብ ኦንላይን ክትረኽቦ ትኽእል ኣምፅኤ ነይረ። እዚ ከዓ እንታይ እዩ? ማኪና እንድሕር ኣለካ ካብ ኤርፖርት ዝጠፍአ ባልጃ ናብ ዋንኡ ክተብፅሖ፣ ከምዚ በብዓይነቱ ፖርታል እዩ ነይሩ። ኣብኡ ትምዝገብ፣ ሽዑ ኣብ ስራሕ ዘለዎም ይፅውዑኻ ማለት እዩ። ኣብኡ ከዓ ሕቶታት ኣሎ፣ እንታይ ዓይነት ማኪና ኣላትካ፣ በብዓይነቱ ሕቶ ኣሎ መቸም። ሽዑኡ ክሳብ ሕጂ ግን ወላ ሓደ መልሲ ይመፃንን። ሓቂ ሓይሽ ኣብቲ ኮመንት ሕቶታት መፂኒ ነይሩ፣ ግን ተመዝጊብኩም ዲኹም፣ ከመይ እዩ ወይ እንታይ ተመክሮ ጌርኩም፣ ከምኡ እንተትብሉኒ ፅቡቕ ነይሩ። ነቲኦም ካልኦት ከዓኒ ሓበሬታ ምስ ኮኖም ካልኦት ክምዝገቡ ዝደልዩ። ብርክ እንታይ እዩ ከዓ እቲ በብዓይነቱ ዌብሳይት ገሊኡ ኣብ ውሱን ከተማታት ጥራይ ዝሰርሕ፣ ገሊኡ ከዓኒ ኣብ ሙሉእ ዓለም እዩ ዝሰርሕ። ስለዚ ግን ክልተ ድን ገለ ኣብኡ ፅሒፈ ኣለኹ ኣበየናይ ከተማ ከም ዝኾነ። ሓንቲ ዝክራ ሕጂ ካብ ቺካጎ ጥራይ እያ ትሰርሕ። ኣብኡ ፅሒፈ ኣለኹ። ብርከት ንሕና ከዓ ኣብ ኤርትራውያን ኣብ ኩሉ ኢና ዘለና ወይ ብጠቕላላ ሓበሻ። ስለዚ ነቲ ኣብቲ ዘለኹሞ ዓዲ ኣየናይ ኣሎ እቲ ተመክሮ ኣብኡ እንተትፅሕፎ ከዓ ዝበለፀ ነይሩ። ሕጂ ከዓ ከምኡ ዝኣመሰለ ኣምፅኤልኩም ኣለኹ። እዚ ከዓኒ ቁሩብ ያ ካልእ ዝገብሮ ናይ ሜዲካል ያ ዲሊቨሪ ማለት እዩ። ዲሊቨሪ ናይ ፉድ ገለ ንፈልጥ ኢና፣ ናይ መግቢ ፒትሳ ዲኻ ገለ ክትእዝዝ ትኽእል ኢኻ። እዚ ከዓኒ በብዓይነቱ ፖርታል እዩ። ፅቡቅ እዮም እዚ ከማን ዝኸፍሉ። በብዓይነቱ ፖርታል እዩ። ከምቲ ናይ ባልጃ ዝተመሳሰለ እዩ። እንታይ ከማን ምስ ዘማኸርክኹም ሕጂ መሊሰ ኩሉ እቲ ነጥብታት ኣብቲ ናይ ባልጃ ዝበልኩ ኣይደግሞን እንድየ። ተገዳስነት እንድሕር ኣለኩም እዚኣ ሓፃር ክሕዛ እየ እዚኣ ቪድዮ። እንድሕር ተገዳስነት ኣለኩም ግን ብዛዕባኡ ክትፈልጡ ወይ እንታይ እንታይ ክትጥንቀቁ ከም ዘለኩም እቲ ኣቐዳመይቲ ቪድዮ እንተትርእይዋ ምስ ሓሸ ይብል ማለት እዩ። ብርከቲ ኣጋባብ ሓደ እዩ። እቲ ዌብሳይት ከዓ ኣብ ሙሉእ ዓለም እዩ ዝሰርሕ። ኣብ ኣፍሪቃ ከማን ኣሎ መስለኒ። መቸም እቲ ዓድታት ኣብኡ ኣሎ፣ ግን ናይ ብሓቂ ኣለዎም ድዩ ስራሕ ኣብ በዓል ኢትዮጵያ ወይ ኡጋንዳ? እቲ ዓድታት ኣብኡ ርእየዮ ኣብ ገሊኦም ዌብሳይት። ግን ባዕልኹም ኣብ ዘዘለኹሞ ዓዲ ነዊሕ ኣይወስደልካን እዩ ክትምዝገብ ከለኻ። ካብ ኩሉ ከዓ ማኪና ክህልወካ ኣለዎ፣ ኦፍ ኮርስ፣ ያ። ግን ብጣዕሚ ፅቡቅ እዮም ዝኸፍሉ። እቲ ስራሕ ዝህቡኻ ክትወስዶ ከለኻ ከዓ ኩሉ ግዜ ናትካ ሓላፍነት እዩ። የዋፅኣካ ድዩ ኣየዋፅኣካን? የዋፅኣካ ድዩ ኣየዋፅኣካን? ሕጂ ንኣብነት ሓንቲ 55 ንሰዓት ትኸፍል፣ 55 ዶላር፣ ብዶላር እዩ። መብዛሕትኦም ከማን ናይ ኣሜሪካ እዮም፣ ግን ኣብ ሙሉእ ዓለም እዮም ዝሰርሑ፣ ናይ ሙሉእ ዓለም እዩ። ብዙሓት ካብቲአን ዌብሳይት ከማን ኣብ ኣሜሪካ ጥራይ ከማን ዝሰርሓ ኣለዋ፣ ወይ ብዝያዳ ኣብ ኣሜሪካ ስራሕ ዘለዎን። ግን ኣብ ካልእ ዓዲ እንድሕር ኣለኹም ከማን ተመዝገቡ እሞኒ፣ ሽዑ ቴሌፎንኩም ድዩ ኢሜይል ኣድራሻ ኩሉ ትሓድጉሎም፣ ኡንዳን ትርእይዎ ከዓኒ። እንድሕር ተዓዊትኩም ከዓኒ ኣብኡ እንተትፅሕፉልና ከዓኒ ዓቢ ሓገዝ ምስ ኮነ። ንኣብነት ኣብ ቤልጅም እንድሕር ኣለካ ወይ ዓዲ ፈረንሳ እንድሕር ኣለኻ፣ ኣነ ስራሕ ረኺበ በዚኦም ገለ እንድሕር ኢልካ ፅሒፍካልናስ ኣንፈት ይኾነና። ፐርከ ብዙሕ ዌብሳይት እዩ ዘሎ። ኣነ ሓሙሽተ ከባቢ ክሓድገልኩም እየ። እዚኣ ቪድዮ ሎም ምሸት ክሰቕላ እየ። እቲአን ሊንክ ፅባሕ ድሕሪ ፅባሕ ክሰቕለን እየ ማለት እዩ። ሽዑ ቀስ ኢልኩም ትርእይዎ ማለት እዩ። ኣገዳሲ ከዓ እንታይ እዩ? እቲ ነናቶም ሕጊ ከዓ ክተኽብር ኣለካ ማለት እዩ። ገሊኦም ሕጂ ንኣብነት ካብ 21 ዓመት ጥራይ እዮም ዘፍቅዱ፣ ገሊኦም ክሳብ ካብ 18። ንኣብነት ኣብ ጀርመን ኤኒዌይ ካብ 18 ጥራይ ኢኻ ድራይቪንግ ላይሰንስ ክህልወካ ዝፍቀደልካ። ኣብ በዓል ዓዲ ኣሜሪካ ገለ ግን ካብ 16 እዩ እንድሕር ዘይተጋገኹ። ኣሎራ ንዕኦም እዩ ኣገዳሲ። ገሊኡ ፕርኬ ሓላፍነት ኣለካ ኖ፣ ቀልጢፉ ክበፅሕ ኣለዎ ኣብቲ ዝበሉኻ። ሜዲካል ስለ ዝኾነ ከዓ ኣነ ኣገዳሲ እዩ። ኣዞ ናይ ሕክምና እዩ ኩሉ እቲ ኣቑሑት ዝህቡኻ፣ ናብዚ ኣብፅሓዮ ኢሎም ኣድራሻ ይህቡኻ ማለት እዩ። ገሊኦም ትሬኒንግ ይህቡኻ እዮም፣ ፊኬሽን ክህቡኻ ኣለዎም። ፐርከ እንታይ እንታይ ክትጥንቀቕ ከም ዘለካ፣ ገሊኡ ከማን ደም ብቕልጡፍ ናብ ሓደ ሆስፒታል ክበጽሕ ዘለዎ ድዩ? ማለት በብዓይነቱ ኩሉ ግን ኣብ ናይ ሕክምና ዝርከብ ኣርቲክል፣ ክስታይ ማለት እዩ፣ ኣቑሑት ማለት እዩ። ንባዕልኻ ከማን እሙን ሰብ ክትከውን ኣለካ። ገለ ናይ ድራግ ገለ መለ ጸገም ክህልወካ የብሉን። ፐርከ እሱ ከማን ኣገዳሲ እዩ። ፐርከ እዚ ሜዲካል ኣቑሑት ስለ ኣዘዚ፣ እንታይ ዝበሃል፣ ያ፣ ኣፋውስ ስለ ክተብጽሕ ዘለካ። And ገሊኦም ከዓኒ ናይ ሜዲካል ጥራይ ኣይኮነን እቲ ዌብሳይት ናቶም፣ ካልእ ኣቑሑት ከማን ኣለዎም። ኣቶ እቲ በብዓይነቱ፣ ያ፣ ኮንትራት ኣለዎም ማለት እዩ። ገሊኦም ሓንሳብ ኣብ ወርሒ ጥራይ እዮም ዝኸፍሉ፣ ገሊኦም ከዓኒ መዓልታዊ እዮም ዝኸፍሉ። ሕጂ ሎሚ ንግሆ ወይ ቀትሪ እንድሕር ጌርካዮ፣ ንምሸት ከዓኒ እቲ ገንዘብካ ናብ ናትካ ኣካውንት ይሓልፍ ማለት እዩ። ከም እቲ ኮንትራት እንድሕር ወዲእካዮ ማለት እዩ። ሶሪ፣ ከምዚ ስራሕ ክንገብር ከለና ግን ኩሉ ግዜ ኣገዳሲ እንታይ እዩ? ክተመዝግቦ ኣለካ። ኣብ ዘዘለኻ ዓዲ፣ ጸሊም ስራሕ ኣይኮነን፣ ምዝጉብ እዩ፣ ክምዝገብ ኣለዎ። እሱ ከዓኒ ኣብቲ ታክስ ዲክላሬሽን ክትገብር ከለኻ እዩ። መወዳእታ ዓመት፣ ምስቲ ናትካ ደሞዝ እዩ ዝቁጸር። ካብኡ ከማን ስኒ ኣብቲ ዘለኻዮ ዓዲ፣ ቀረጽ ክትከፍል ኣለካ። እሱ ጥራይ ዘይኮነ ከኣ፣ እስኻ ባዕልኻ ከም፣ ያ፣ ናትካ ቦስ እንዲኻ፣ ማለት ባዕልኻ ኢኻ ትሰርሖ፣ እስኻ ኢኻ ተመዝግቦ። እሳቶም ኣይኮኑን ዘመዝግቡኻ፣ ሽዑ ቀረጽ ዝወስዱ፣ እስኻ ኢኻ ካብቲ፣ እሳቶም ብምሉእ ይህቡኻ ብሩቶ፣ እቲ መንግስቲ ከዓኒ ካብቲ ዝሃቡኻ ቀረጽ ናቱ ይወስድ ማለት እዩ። ስለዚ እስኻ ከተመዝግቦ ኣለካ። እዚኣ ኣገዳሲት ነጥቢ እያ። ድሓር ከኣ ዝኾነ ጸገም ከይመጻኩም። ካልኣይቲ ነጥቢ ከዓኒ የዋጽኣካ ድዩ ኣየዋጽኣካን? ድሕሪ እቲ ቦታ ርሑቕ ኮይኑ ካብቲ፣ ብማኪና ንኣብነት፣ ምናልባት 55 እኹል ኣይኮነን። ኣብ ከምዚ ከኣ እንታይ ክትገብር ኣለካ? ኣብ ከምዚ ከኣ እንታይ ክትገብር ኣለካ? ኩሉ ግዜ፣ እንታይ እዩ፣ እቲ ናይ ኪሎ ሜተር ተጥፍኦ ገንዘብ፣ እሱ ከዓኒ ካልኩሌት ክትገብሮ ኣለካ። እዚ ከዓኒ ብኣጋባብ ጥራይ ክነግረኩም መታን ክትፈልጥዎ። ኢን ጀነራል፣ እዚ ብጠቕላላ እዩ። እንታይ ዓይነት ማኪና፣ ዓባይ ድያ፣ ንእሽተይ ድያ፣ ክንደይ እያ ትውድእ ወይ ቁሩብ ድያ ትውድእ ማለት እዚ ክፈልጦ ኣይክእልን እየ። ግን ብጠቕላላ እንታይ እዩ ዝበሃል፣ 30 ክሳብ 40 ሳንቲም ንሓደ ኪሎ ሜተር ክትሓስብ ኣለካ። 100 ኪሎ ሜተር እንድሕር ኮይኑ ብ30 ሳንቲም ሽዑ ተርብሖም፣ ወይ ብ40 ሳንቲም ወይ 35 ሳንቲም ከከም ናትካ ማኪና ማለት እዩ። I don't know ክንደይ ከም ትወስድ፣ ግን ብጠቕላላ እንድሕር ርግጸኛ ዘይኮንካ ከማን ብ40 ሳንቲም ተርብሖ መታን ክትፈልጥ፣ የዋጽኣካ ድዩ ኣየዋጽኣካን እቲ ዝህቡኻ ዘለዉ ስራሕ። በርከ ኩላቶም ኣይኮኑን ከኣ 55 ዝኸፍሉ፣ ጎደሎ ዝኸፍሉ ኣለዉ፣ ዝያዳ ካብ 55 ዝኸፍሉ ከኣ ኣለዉ። ከምቲ ናይ ባልጃ፣ ኣብቲ ናይ ባልጃ ዘምጻኽዎ ቅድሚ ሕጂ፣ እቲኣ ዝወሓደት 45 ኦይሮ እያ ነይራ። ንሰዓት ዘይኮነስ ነቲ ባልጃ፣ ነቲ ቦታ ክትከዶ ዘለካ። ክልተ ሰለስተ ባልጃ ክኸውን ይኽእል እዩ፣ ግን ኣብ ሓደ ቦታ እንድሕር ኮይኑ ከም ሓደ ኮንትራት እዩ ዝሕሰብ። ያ፣ እንድሕር በብዓይነቱ ቦታ ኮይኑ ከዓኒ፣ ዝያዳ ይኸፍሉኻ ማለት እዩ። Und ኣብዚ ኸዓ ከምኡ ዝተመሳሰለ እዩ። ስለዚ ኩሉ ግዜ፣ ያ፣ ኩሉ ግዜ ስኒ ካልኩሌት ክትገብሮ ኣለካ። ቅድሚ እቲ ኮንትራት ኦኬ ትብሎም፣ የዋጽኣካ ድዩ ኣየዋጽኣካ? ነቲ ተመክሮ ናትኩም ከኣ ትገብርዎ። ኣነ ከምዚ ሓሲበ ኣለኹ፣ ከምዚ ዓይነት ስራሕ ማለት ስኒ ኣብዚ ዘለናዮ ዓዲ፣ ኣብ ገሊኡ ዓዲ ጽቡቕ ኣሎ፣ ጽቡቕ ስራሕ ኣሎ፣ እዚ ብቐሊሉ ስራሕ ትረክብ ትኽእል ኢኻ። ኣብ ገሊኡ ዓዲ ግን ከቢድ እዩ። ስለዚ፣ እዚ ከዓኒ ስራሕ ካልእ እንዳሰራሕኻ ኣብቲ ተረፍ ግዜኻ ከማን ክትገብሮ ትኽእል ኢኻ። ወይ ዕረፍቲ እንድሕር ኣለካ፣ ኣጋጣሚ ግዜ እንድሕር ኣለካ፣ ሓደ ክልተ ሰዓት ክትሰርሕ ትኽእል ኢኻ። ስለዚ ስኒ ከም ሳይድ፣ ከምዚ ሙሉእ 8 ሰዓት ክትብሎ ኣይትኽእልን ኢኻ፣ ክኸውን ኣይክእልን እዩ። ግን ማኪና እንድሕር ኣለካ፣ ኣብ ግዜ ዘለካ ብሕልፊ እቲ ቦታታት፣ ኣብ ገሊኡ ቦታ ብብዝሒ እንድዩ ስራሕ ዘለዎም፣ እሱ ኢታት ባዕልኹም ክትረኽብዎ ኣለኩም። ከዋጽኣካ ይኽእል እዩ። ማለት ስኒ፣ ከምቲ ዝበልኩም ናይቲኦም ገሊኦም ባልጃ 100 ቅርሺ ንሓደ ባልጃ ክትወሃብ ስኒ ቀሊል ገንዘብ ኣይኮነን። ግን ምስኡ ከኣ ነቲ ናይ ቤንዚን ክንደይ ኪሎ ሜተር ክተብጽሖ ኣለካ። ማለት 100 ኪሎ ሜተር ትኸይድ እንድሕር ኮንካ ንባዕሉ እቲ ግዜ ናትካን እቲ ኪሎ ሜተር ኩሉ ክትመዝኖ ኣለካ ባዕልኻ። ስቕ ኢልካ እወ ክትብሎም ኣይኮንካን። ስለዚ እቲ እሳቶም ብሰዓት ኣይኮኑን ዝኸፍሉኻ። ጥራይ ክንድዚ ገንዘብ ንሓደ ባልጃ እንድሕር ኢሎምኻ፣ እቲ ሰዓት ክንደይ ወስደልካ እዩ ናብቲ ቦታ ክትከይድ፣ ክትምለስ ናብ ገዛኻ ከዓኒ፣ ከምኡ ከዓኒ እቲ ኪሎ ሜተር ክንደይ እዩ ዝወስደልካ። ያ፣ ዓባይ ማኪና እንድሕር፣ እወ፣ ከም ሚኒ ጆብ ማለት እዩ ዝሕሰብ እዚ። ማለት ስኒ ምስቲ ስራሕኻ ስኒ ሕጂ ከምዚኢታት ኣማራጭ መዓት ኣሎ ኣብ ኢንተርኔት። ሓቂ ክብለኩም፣ ኣነ ክፍትን እየ ከምዚኢታት ከምፅኣልኩም፣ እቲ ናትኩም ሪኣክሽን ከዓ ክሪኦ እየ። የገድሰኩም ድዩ ኣየገድሰኩምን፣ ግን ኣገዳሲ ከዓ ሼር ክትብልዎ። ንኣብነት ብሕልፊ ኣብ ኣሜሪካ ዘለዎም ኣነ እንታይ ይመስለኒ፣ ብዝያዳ ክዕወቱ እዮም። በርከ መብዛሕተን እቲአን ዌብሳይት ናይ ኣሜሪካ እየን። ገሊአን ከማን ጭራሽ ኣብ ኣሜሪካ ጥራይን ዝሰርሓ፣ ገሊአን ከዓኒ ኣብ ኤውሮጳን ኣብ ኣሜሪካን፣ ገሊአን ከኣ ኣብ ኩሉ ሙሉእ ዓለም እየን ዝሰርሓ። ስለዚ ብዙሓት ሰባት እንድሕር ፈቲኖም ከዓኒ ኢና ክንፈልጥ ንኽእል፣ የዋፅእ ድዩ ኣየዋፅእን፣ ኣየኖት እዮም ከዓኒ ጥዑያት ወይ ኣየኖት እዮም ከኣ እሙናት። ኣነ ሕጂ ኣብ ገሊኦም እባ ከኣ ኣብዚ ናይ ሜዲካል ዝበልኩኹም ሓንቲ ኣላ፣ ከምቲ ዝረኣኽዎ ፍሬቴ ድያ ትበሃል? እወ፣ ፍሬቴ። ኣብኡ እባ ከዓኒ፣ ቅድሚ ምጅማርካ 35 ኦይሮ ክትከፍል ኣለካ። እሳ ከኣ ከይተሰንብደኩም እንድሕር ዘይኣመንኩሞ እቲ ጉዳይ ኣብ ክንዲ ብኣኣ ትጅምሩ፣ በቲ ካልእ ትጅምሩ። በቲ ካልእ ዕጋበት እንድሕር ረኺብኩም፣ እንድሕር ደስ ኢልኩም፣ እሳ ከዓኒ ከም መወሰኽታ ከኣ ትሓቱ ማለት እዩ። በርከ ኣብኦም እሳቶም ጥራዮም ከማን፣ ቤክግራውንድ ቸክ ናትካ ክገብሩ ስኒ ገንዘብ ይሓቱኻ። ሶ፣ ሕጂ እንታይ እየ ክብለኩም ደልየ፣ ኣብ ኩሉ ይኮነን። ገሊኦም ገንዘብ ይሓቱኻ እዮም ኣቐዲሞም፣ ግን ሓንቲ ጥራያ ካብቲ ሓሙሽተ ድየን ኣርባዕተ ዝረኺበየን ዘለኹ፣ እቲኦም መብዛሕቶም ግን ኣይ፣ በቃ፣ እስኻ፣ እቲ ትሬኒንግ ባዕሎም ይህቡኻ፣ ወይ ድማ ይሓቱኻ፣ ከምዚ ኢንተርቪው ዓይነት ይገብሩልካ፣ በብዓይነቱ ኣጋባብ እዩ ዘለዎም። ከመይ ገይሮም ነቲ ሰብ ይመርጽዎ፣ ከመይ ገይሮም ነቲ ሰብ ይኣምንዎ። ተረዲእኩምኒ? ሶ፣ ሕጂ፣ ናትኩም ኣማራጭ እዩ፣ ግን ቀንዲ ሼር ክትብልዎ ይሓተኩም ብትሕትና። ናብ ዝኾነ ዓርክኹም ሕጂ ብካልእ ዓዲ፣ እስኻ ኣብ ጀርመን እንድሕር ኣለኻ፣ ኣብ ኣሜሪካ እንድሕር ኣዕሩኽትኻ ኣለዉ፣ ናብ ኣሜሪካ ክትሰዶ ወይ ናብ ዓዲ እንግሊዝ፣ ፐርከ ከምዚ ዝበልኩኹም፣ ወይ እንድሕር ኣስተብሂልኩም ባዕልኹም፣ ረጂስታ ክትገብሩ ደሊኹም፣ እቲ ይነግሩኻ እዮም ሓንሳ ሓንሳ ኣበይ ኣበይ ከም ዘሎ ስራሕ፣ ሽዕኡ ናብኡ ትሰድዎ ማለት እዩ። በቲኤን ክፈል ዘይብሉኻ ከዓ ጀምሩ። ፐርከ ድሓር ከዓ ክሳይ ከይትኾኑ፣ እንድሕር ስራሕ ዘይረኸብኩም ከዓኒ ንዓይ ከይትጸልኡኒ፣ 35 ናተይ በሊዖም ኢልኩም ከይትጸልኡኒ። ብኸምኡ ኣነ እንታይ ይሓተኩም፣ በቲ ክፈል ዘይትበሃል ቅድም ጀምር፣ እቲ ድሕሪኡ ከዓ ናትካ ኣማራጭ እዩ። እቲ ካልእ እንድሕር ክትወስዶ ደሊኻ። ፐርከ ኣነ ብከምዚኢታት ሓቂ ክብለኩም፣ ክስታይ ማለት ብዙሕ ዓይነት እንድዩ ዘሎ፣ ግን፣ ገሊኡ ግን ከዓ ምሻለኩም ከምዚ ዘይሓስብካዮ እንድሕር ጸኒሕካ፣ ክስታይ ክትከውን የብልካን። ማለት ስኒ ክትጠራጠር የብልካን። ዳን ምሳኻ ኣይከይድን እዩ ማለት እዩ። እንድሕር ቅሩባ ዘይኮንካ፣ እዚኣ ሓንቲ ጥራይ እንድያ፣ ላኪሊ እቲአን ካልኦት ኣይሓቱኻን እዮም። ገሊኦም ከዓኒ ዝያዳ ሕቶታት ኣለዎም፣ ገሊኦም ከዓ ብቐልጢፎም ዝቕበሉኻ ኣለዉ። ሕጂ ንኣብነት፣ ገሊኦም እባ ከዓ ማኪናኻ 10 ዓመት ማክሲሙም ክትከውን ኣለዋ። ናይ ገሊኦም ከዓ ክሳብ 21 ዓመት እንተኮይና ጸገም የብሎምን። ስለዚ ስኒ እቲ ነናቶም ሕጊ ኣለዎም። ገሊኦም ከዓ፣ ያ ትሕቲ 10 ዓመት ክትከውን ኣለዋ። ኣሎራ፣ ስለዚ፣ ክትርእይዎ ኣለኩም፣ ክትፍትሽዎ ኣለኩም። ሕጂ ግን፣ ቀንዲ ከዓ ነቲኣ ሓንቲ ቪድዮ ረኣይዋ፣ ፐርከ ኣብኡ ከማን ዝያዳ ከምዚኢታት ገሊጸ ኣለኹ። እዚኣ ከንውሓይ ደለኹን የቐኒየለይ፣ ሰሰናዩ ትምነየልኩም። ጽንሕ ኢለ መሊሰ ከኣቱ እየ፣ ሽዑ ሕቶኹም ክምልሶ፣ እንድሕር ፐርከ ኣነ እንዳተዛረብኩ ሕቶ ክምልስ ኣይክእልን እየ። ርብዒ ሰዓት ክሳብ 20 ደቂቕ ከኣቱ እየ መሊሰ። ሕጂ ወፂ ከኣቱ እየ። ተመለሱ እቲኦም ሕቶ ዘለኩም። Thank you.